ሰላም እግዚአብሔር ምስኩላትና ይኹን ንሎም ማዓንቲ ምስጢረ ስላሴ መን ፈጠረና ዝብል ሒዘ መጽ የለኹ ሰናይ ምክትታል መን ፈጠረና ስላሴ ንመን ከነአምን ንስላሴ ስላሴ ክንደዮም ሰለስተ ይኾኑ ሓደ ይኾኑ ብምንታይ ሰለስተ ይኾኑ ብስም ብግብሪ በአካል ብምንታይ ከሓደ ይኾኑ ብባህሪ ብስልጣን ብፍቃድ መለኮት እንታይ ከስሞም አብ ወልድ መንፈስ ቅዱስ እንታይ ከግብሮም አብ ወላዲ ወልድ ተወላዲ መንፈስ ቅዱስ ሰራጺ አብ ማለት እንታይ ማለት እዩ አቦ ናይ መን አቦ ናይ ወልድ ወልድ ማለት ከ ውሉድ ናይ መን ውሉድ ናይ አብ መንፈስ ቅዱስ ማለት ከ ሰራጺ ካብ መን ሰርጽ ካብ አብ ካብ ወልድ ከይሰርጽ ዶ ኣይሰርጽን እንታይ ዳ ወንጀል ዮሐንስ እምዘየስእ ዝብል እሞይ ሰርጽ ደይልዩ ቃል ይነስ ዝበለ እምበር ቃል ካበይሉ እነስ እምኔ ኢሉ ደሱቕ ኢሉ ወይ ነግረኩም በለምበር ዮሐንስ 16:15 አካል ዝተባህለ እንታይ እዩ ዓይኒ አፍንጫ እዝኒ ኢድ እግሪ ብሓፈሻ ካብ ፀጉሪ ርእሲ ክሳዕ ጽፍሪ እግሪ ናብ ፍጹም ገጽ ፍጹም አካል ፍጹም መልክዕ ኣለዎ ንወልድ ፍጹም ገጽ ፍጹም አካል ፍጹም መልክዕ ኣለዎ መንፈስ ቅዱስ ፍጹም ገጽ ፍጹም አካል ፍጹም መልክዕ ኣለዎ ስላሴ አካሎም ከመይ እዩ ሙሉእ ሰፊሕ ረቂቕ ናይ ሰብ ከ ግዙፍ ውሱን ጸቢብ ምልአቶም ከ ከም ብርሃን ከም ሙቐት ከም ንፋስ ስፍሓቶም ከ ካብ ጽርሐ አርያም ንላዕሊ ቁመቱ ካብ በረባርስ ንታሕቲ መሰረቱ ከም ንሰብ ቤት ንወርቂ ሳንዱቕ ዝውስኖ ሰብ ንቤት አቕሓ ሳንዱቕ ኣይውስኖን እዩ እዚ ስለ ዝኾነ ንሰብ ብዝፈልጦ ምንጋር እምበር ስላሴ ንዓለም ይውስንዋ እምበር ዓለም ንስላሴ ኣይውስኖምን ስላሴ ርቆቶም ከመይ እዩ ካብ ኩሉ ንፋስ ይረቅቕ ካብ ንፋስ እሳት ይረቅቕ ካብ እሳት መላእኽቲ ይረቁ ካብ መላእኽቲ ነፍስና ይረቅቕ ካብ ነፍስና ስላሴ ይረቁ ነፍስና ንስላሴ ከመይ ኢላ ትረአዮም ከም እምባ ስላሴ ባህርያቶም ከመይ እዩ ዘይጠሚ ዘይጸምእ ዘይሐምም ዘይደክም ዘይመውት ናይ ሰብ ከ ጠማይ ጸማኢ ሓማሚ ደኻሚ መዋቲ ናይ ስላሴ ናይ ሓድነት ስሞም እንታይ እዩ እግዚአብሔር ጻብኦት ፈጣሪ አዶናይ መለኮት ናይ እግዚአብሔር ወልድ ስም ስጋዊዩ እንታይ እዩ ኢየሱስ ክርስቶስ መድኃኒ ዓለም አማኑኤል ኢየሱስ ማለት እንታይ ማለት እዩ ፈውሲ ክርስቶስ ማለት ከ ክቡር ክቡር ግን ካብ ካልእ ኣይደልዮን ገንዘብ እዩ መድኃኒ ዓለም ማለት ከ ተሰቒሉ ንዓለም ዘድሓነ ዓለም ተባሂሉ ዘሎ መን እዩ ሰብ አማኑኤል ማለት ከ አምላኽ ከሎ ሰብ ዝኾነ ሰብ እንከሎ አምላኽ ዝኾነ ሰብ ናይ ባህሪ ስሙ እንታይ ይበሃል ሰብ ናይ ግብሩ ስሙ ኸ መልአኽ ሰይጣን ይበሃል እንታይ ተገበረዩ መልአኽ ዝበሃል እንተጸመ እንተጸለየ እንተሰገደ እንተቆረበ እንተተፈቐረ አስራት ብኹራት እንተአውፀ እንታይ ተገበረዩ ኸ ሰይጣን ዝበሃል እንተዘይጸመ እንተዘይጸለየ እንተዘይሰገደ
እንተዘይ ቀረበ እንተዘይ ተፋቀረ አስራት ብኹራት እንተዘይ አውፀ ስላሴ ብኩሉ መልአድዮም ወበባሕሪ ብምድሪ ብሰማይ ብየብስ ብእንስሳ ብዕንፀይቲ ብእምኒ ብአራዊት ብሓጣን ብጻድቃን መላእኽቲ ብአጋንንቲ ብኩሉ መልአትዮም ስላሴ ኣብ ሓጥእ ሰብ ከመይ ኢሎም ይሓድሩ ከም ዝተደጎለ ሓዊ ኣብ ጻድቃን ነብስኸ ከመይ ኢሎም ይሓድሩ ከም ኣብ ፋኑስ ዘሎ መብራህቲ ከም ኣብ ብርጭቆ ዘሎ ሜስ ስላሴ ኣብ ጎዱፍ ኣብ ጸብሪ ኣለዉ ዶ ወኣለዉ ኣይጽየቑን ድዮም ኣይጽየቑን ከመይ ብርሃን ፀሓይ ደኣ ዘይጽየቕ ናይ መን ስጋ ትበልዕ ናይ እግዚኣብሔር ወልድ ናይ እግዚኣብሔር ኣብ መንፈስ ቅዱስን ከ ኣይንበልዕን እንታይ ኮንካ ረቀቕቲ ስለ ዝኾኑ ንሱስ ረቂቕ ዶ ኣይኮነን ምስ ግዙፍ ስጋ ተዋሂዱ እዩ ንሳቶም ዘይተዋሃዱና ጸሊኦምና ድዮም ኣይኮነን ንሳቶም ዘይተዋሃዱና መታን ስሞም ከይፈልስ ስሞም ከይልወጥ እዩ እትበልዖ ስጋ ህያው ድዩ ምውት እንበልዖ ስጋ ምውት ብሰውነቱ ህያው ብመለኮቱ ነብሲ ዝተፈለየቶ መለኮት ዝተዋሃዶ ኣብን መንፈስ ቅዱስን ህልዋን ዝኾንዎ እዩ ምውት ብሰውነቱ ዝተባህለ መን እዩ መለኮት ህያው ብመለኮቱ ዝተባህለኸ ስጋ ስላሴ ህልውንኦም ከመይ እዩ ከም ሓደ ልቢ ከም ሓደ ቃል ከም ሓደ እስትንፋስ ስላሴ ከም ሓደ ሰብ ድዮም ከም ሰለስተ ሰብ ከም ሓደ ሰብ ኣብ ሰለስተ ሰብ ክንደይ ልቢ ኣሎ ሰለስተ ክንደይ ቃል ኣሎ ሰለስተ ክንደይ እስትንፋስ ኣሎ ሰለስተ ኣብ ስላሴ ክንደይ ልቢ ኣሎ ሓደ ክንደይ ቃል ኣሎ ሓደ ክንደይ እስትንፋስ ኣሎ ሓደ ንኣብ ምን ልቡ ባዕሉ ንወልድ መን ቃሉ ባዕሉ መንፈስ ቅዱስ መን እስትንፋሱ ባዕሉ እግዚአብሔር ወልድ ካብ እግዚአብሔር ኣብ መዓስ ተወልደ ካብ ዘለዓለም እናተወልደ ይነብር ካብግዚእትነ ቅድስት ድንግል ማርያም ክጥነስ ከለኸ ካብ ዘለዓለም እናተወልደ ይነብር ካብግዚእትነ ቅድስት ድንግል ማርያም ክውለድ ከለኸ ካብ ዘለዓለም እናተወልደ ይነብር ኣብ መስቀል ክስቀል ከለኸ ንዘለዓለም እናተወልደ ይነብር እግዚአብሔር መንፈስ ቅዱስ ካብ ኣብ መዓስ ሰረጸ ንዘለዓለም እንዳሰረጸ ይነብር እንታዩ ሃይማኖትካ ተዋህዶ ተዋህዶ ማለት እንታይ ማለት እዩ ቃልን ስጋን ዝተዋህደ ሓደ አካል ሓደ ባህሪ ኮነ ብምንታይ ምኽንያት ቅዱስ ገብርኤል መልአክ መጽኡ ንእግዝእትነ ቅድስት ድንግል ማርያም ክትጠንሲ ኢኺ ወዲ ኸኣ ክትወልዲ ኢኺ ምስ በላ ንሳ ኸኣ ምድሪ ብዘይ ዘርኢ ክትፈሪ ሰበይቲ ብዘይ ሰብኣይ ክትወልድ ከመይ ኢላ ይኸውን በለቶ ንሱ ኸኣ ንእግዚአብሔር ኣምላኽ እሞ እንታይ ይሰኣኖ በላ ንሳ ድማ ከምቲ ዝበልካኒ ይኹነለይ በለቶ ምቕልጣፍ ከም ምርኣይ ዓይኒ ከም ምስማዕ እዝኒ ካብ ስጋያ ስጋ ካብ ነፍስያ ነፍሲ ወሲዱ ተዋሃደ ሓደ አካል ሓደ ባህሪ ኮነ ኣምላኽ ሰብ ኮነ ሰብ ድማ ኣምላኽ ኮነ እዚ ዘይፈልጥ ሰብ ክርስቲያን ክብል ኣይክእልን እዩ